ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ወግዓዊ ዝኽሪ 20 ሰነ መዓልቲ ሰማእታት ኤርትራ 2024። ኣልሸባብ ብፍሉይ ዘሰልጠኖም ዕጡቓት ዘርኢ ቪድዮ ብቋንቋታት ኢትዮጵያ ዝርከቦም ዘርጊሑ። ፑቲን ንደቡብ ኮርያ ብትሪ ኣጠንቂቑን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ወግዓዊ ታሪኽ 20 ሰነ መዓልቲ ሰማእታት 2024። ኣብ ዝኽሪ ታሪኽ ኤርትራ 20 ሰነ ድሕሪ ናጽነት እታ ዝዓበየትን ዝዓዘዘትን ረዚን ሃገራዊ ክብሪ ዝሓዘት ዕለት እያ። ህዝቢ ኤርትራ ነቲ ንልዕሊ ፍርቂ ዘመን ተቓሊሱ ዘምጽኦ ናጽነት ዝኸፈሎም ልዕሊ ዓሰርተታት ኣሽሓት ጀጋኑ ምስቶም ድሕሪ ናጽነት ኣብ ምኽባር ልኡላውነት ዝተበጀው ወሪሶም ዘውርሱ ዘለዉ ሰማእታቱ ዝዝክረላ ዕለት ብምዃና ድማ ዝያዳ ርዝነትን ክብርን የልብሳ። ንሕና ኤርትራውያን ከም ሃገርን ህዝብን ብኽልተ እግርና ረጊጽና ክንከይድን ክሳድና ኣቕኒዕና ኣፍ ልብና ኣቐዲምና ክንቀውምን ክንንቀሳቐስን ዝተኸፍለ ህይወት ዝሰንከለ ኣካል ዝወሓዘ ደም ማእለያ የብሉን። ዘለናዮ ቅንያት ነቶም ንስለ እዛ ሓላል መሬት ዝተኸፍለ ተቐዲሑ ዘይጽንቀቕ መስተንክራዊ ጅግንነት ብምፍጻም በጃ ዝሓለፉ ሰማእታትና ንዝክረሉ ቅንያት ብምዃኑ ኣብ መላእ ዓለም ዝርከብ ኤርትራዊ ኣብ ዝሃለወ ይሃሉ ብመንፈስ ንስለቶም ዘይትካእ ህይወቶም ወፍዮም ዝሓለፉ ጀጋኑ ሕድሮም ንምፍጻም ኣብ ረዚን ዝኽሪ እዩ ዝርከብ። በዚ ምኽንያት እዚ ዝኽሪ 20 ሰነ ብሃገር ደረጃ ዝበረኸ ቦታ ዝሕዝን መለክዒ ኣልቦ ዝኸውንን። ሰማእታትና ነቲ ብዘይ ሃገር ክብረት የለን ዝብል ሰውራዊ መትከል ብግብሪ ብምርዓም ንመጻኢ ወለዶ ኣርኣያ ብምዃን ነታ መተካእታ ዘይብላ ህይወቶም ነታ ኩሉ ዝምነያ ምንባር እውን ከይሰስዑ ንስለ ህዝቦም ዝተበጀዉ ብምዃኖም ኣብ ልቢ ነፍሲ ወከፍ ኤርትራዊ ፍሉይ ቦታ እዩ ዘለዎም። ነዚ ረዚን ክብርን ዝኽርን ንምጽንባል እምበኣር እዩ ህዝቢ ኤርትራ ዓቢኡ ንእሽትኡ ብዝኽሪ ኣብ ቦታ ጀጋኑ ብምዃን ብሓበን ዝዝክሮ። ዝኽሪ ዕለተ ሰማእታት ኤርትራ 2024 ትማሊ ምሸት 19 ሰነ ኣብ ባሕቲ መስከረም እዩ ፈሊሙ። እቲ ካብ ጎድና ሰማእታት ዝተበገሰን ብማርሽን ባንድ ተሰንዩ ብጎድና ሓርነት ዝቐጸለን ሽምዓ ዝወልዕ ብኣሽሓት ዝቑጸር ህዝቢ መዓልብኡ ሜዳ ባሕቲ መስከረም እዩ ነይሩ። መወዳእትኡ ባሕቲ መስከረም ሽምዓ ብዝሓዙ ህዝቢ መርገጺ ክሳብ ዝሰኣን ዓለቕለቐት። ኣብቲ ቦታ እቲ እምበኣር ነፍሲ ወከፍ ነታ ምስሊ እቶም ንስለ ህዝብን ሃገርን ከምኣ ዝመኸኹ ሽምዓ ዝሓዘ ህዝቢ ብመንፈስ ምስኣቶም ምስቶም ጀጋኑ ደቁ ኣያታቱን ኣሕዋቱን ሓቢሩ ዘምሰየ። ናይ ሽምዓ ዝኽሪ ብዘይካ ኣብ ባሕቲ መስከረም ኣብ ኩሉ ጎደናታት ኣስመራ እውን ደሚቑ ኣምስዩን ሓዲሩን። ጎደናታት ኣስመራ ብዘይካ እቲ ብሓይሊ ዓንዲ መብራህቲ ዝበርሀ ዝነበረ ብርሃን ተፈጥሮኣዊ ብርሃን ወርሒ እውን ተሓዊሱ ዝያዳ ደሚቑ ነይሩ። ልዕሊ ኩሉ ፍልይ ዝበለ ንድምቀት እቲ ጎደናታት ዘተርንዕ ብህዝቢ ዝተወልዑ ማእለያ ዘይብሎም ሽምዓታትን ጥዋፋትን ዝያዳ ድምቀት ዓሲሎም ይረኣዩ። ህዝቢ ኣብ ረዚን ዝኽሪ ሓበን ምስ ሰማእታት ድሕሪ ምምሳይ እታ ናይ ሽምዓ መደብ ካብ ናይ ሓባር ክሳብ ናብ ስድራ ብምውራድ ክጽንበል ኣምስዩን ሓዲሩን። ህዝቢ ወግዓዊ ዝኽሪ 20 ሰነ መዓልቲ ሰማእታት 2024 ንምስታፍ ብጊሓቱ ካብ 5 ወጋሕታ እዩ ናብ ጎድና ሰማእታት ክውሕዝ ጀሚሩ። እቲ ካብ ዝተፈላለየ ኩርናዓት ከተማ ኣስመራን ከባቢኣን ናብ ጎድና ሰማእታት ዝተኣኻኸብ ዝነበረ ህዝቢ ኣስሓይታ ቁሪ ከተማ ኣስመራ ኣይዓጀቦን። ንሰማእታቱ ዘለዎ ክብርን ዝኽርን ብዕዙዝ መንፈስ ንምንጽብራቕ ጉዕዞ ተታሒዝዎ ዝነበረ ህዝቢ ንቕሎ ናብ መቓብር ሓርበኛታት ጸጸራት ክጽበ ጀመረ። ጎደናታት ሰማእታት በተን ካብ ጫንጣት ንኽብሪ ሰማእታት ኣብ ፍርቂ ዘንጊ ዝተሰቕላ ባንዴራ ተሰሊሙ ይረአ። ሽዳ ልዕሊ ንቡር ምንቅስቓሳት ህዝቢ ተእንግድ ኣብቲ ናይ ዝኽሪ መደብ ንኽሳተፉ ዝመጹ ላዕለዎት ሓለፍቲ መንግስትን ግንባርን ኣመሓደርትን ኣዘዝቲ ሰራዊትን መራሕቲ ሃይማኖት ዕዱማት ዲፕሎማሰኛታት ነቲ ናይ ዝኽሪ መደብ ዝያዳ ርዝነት ከም ዝህልዎ ገበርዎ። ህዝቢ ኣብ ቤቱን ካብ ቤቱ ወጻእን ንተምሳል እቶም ህይወቶም ከም ሽምዓ መኺኻ ብርሃን ዝሃቡ ሰማእታቱ ሽምዓ ብምውላዕ ብመንፈስ ክዕለል ድሕሪ ምሕዳር ድማ እዩ ወግዓዊ ዝኽሪ 20 ሰነ 2024 ንምክትታል ጉዕዞ ናብ መቓብር ሓርበኛታት ጸጸራት ዘቕንዐ። እቲ ብዘገምታን ብማርሽን ባንድን ተዓጂቡ ዝምርሽ ዝነበረ ተሳታፋይ ብሓደ ስጉሚ ኣብ ሓደ ህርመት ጀጋኑ እናዘከረ ተበገሰ። ክቡር ፕሬዚደንት ኢሳያስ ኣፈወርቂ ዝርከቦም ዕዱማትን ህዝብን ዝሓዘ ጉጅለ ተጓዓዚ ካብ ሽዳ ተበጊሱ ብቤት ትምህርቲ ባርካን ቀይሕ ባሕርን ኣቢሉ ንቤተ ክርስቲያን ቅዱስ ሚካኤል ንየማን ሓዲጉ ትኽ ኢሉ ኣብ መቓብር ሓርበኛታት ጸጸራት በጽሐ። ድሕሪ እዚ ክቡር ፕሬዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ብስም ህዝብን መንግስትን ኤርትራ ሕቋፍ ዕምባባ ኣንቢሩ። ካብ ምቕጻል ንወግዓዊ ዝኽሪ 20 ሰነ ንምጽንባል ዝተዳለወ መደብ ብዝክረ ሰማእታት ከም ዝፍልም ተገብረ። ኣብቲ ብኣሽሓት ዝቑጸር ህዝቢ ዝሳተፎ ዝነበረ ዝኽሪ መቓብር ሓርበኛታት ጸጸራት ህርመት ልቢ ነፍሲ ወከፍ ተሳታፋይ ክትሰምዖ ዘኽእል ጸጥታ ሰፊንዎ ነበረ። እቲ ብመራሕ መደብ ናይ ዕረፍ ዝብል ደሃይ እንተዘየዳምጽ ኣብቲ ሃዋህው ኣሽሓት ህዝብስ ይትረፍ ሓደ ፍጡር ዘሎ ኮይኑ እውን ኣይስምዓካን። ካብዚ ብምቕጻል ብሃገራዊ ኣወሃሃዲ ሽማግለ በዓላት ንዝኽሪ ሰማእታት ዘንጸባርቑ ዝተፈላለየ ባህላዊ ሙዚቃታትን ግጥምታትን ከምኡውን ድራማ እዩ ቀሪቡ። እቲ ዝቐርብ መደብ ህዝቢ ኤርትራ ብሓፈሻ፣ ተሳታፋይ ናይቲ ወግዓዊ ዝኽሪ ከኣ ብፍላይ ምስ ሰማእታቱ ብዓይኒ ሕልና ናይ ምርኻብን ምውጋዕን ኩነት ዝፈጥር ኣጋጣሚ እዩ ነይሩ። ብፍላይ እታ ደብዳብ ናብ ስዉእ ዘርእስታ ድራማ ኣብ ህዝቢ ዝፈጠረቶ ጠብላሕታ ፍሉይ ምንባሩ ናይቲ ዝኽሪ ተሳተፍቲ ኣብ ዝሃቡ ሓበሬታ ገሊጾም። ትሕዝቶ ናይታ ድራማ ሕድሪ ጀጋኑ ሰማእታት ካብ ወለዶ ናብ ወለዶ ምስግጋሩ ከም ቀደሙ ንኽቕጽል እተዘኻኽር ኮይና፣ ንህልው ኩነታት ዞባና ብሓፈሻ፣ ሃገርና በጺሓቶ ዘላ ኩነታት ድማ ብፍላይ ንስዉእ ከተዘንቱ ተባሂላ ብሓደ ዋርሳይ ዝተጻሕፈት ደብዳበ እያ። ወግዓዊ ዝኽሪ 20 ሰነ 2024 መዓልቲ ሰማእታት ኤርትራ ብዝተፈላለዩ መሰናድኦታት ከቢሩ ድሕሪ ምርፋድ መጋርጅኡ ብሃገራዊ መዝሙር ዛዚሙ። ኣልሸባብ ብፍሉይ ዘሰልጠኖም ዕጡቓት ዘርኢ ቪድዮ ብቋንቋታት ኢትዮጵያ ዝርከቦም ዘርጊሑ። ኣብ ሶማል ዝርከብ ጉጅለ ኣልሸባብ ብ18 ሰነ 2024 ኣብ ወታደራዊ ቤት ትምህርቲ ኦሳማ ቢን ላዲን ዝሰልጠኑ ኣባላቱ እናተመረቑ ዘርኢ ሓደ ሰዓት ዝምንውሑ ተንቀሳቓሲ ምስሊ ዘርጊሑ። እቲ ቪድዮ ዓሰርተታት ዕጡቓት ብግብሪ ዝተሰነየ ወታደራዊ ትምህርቲ እናወሰዱ ዘርኢ ኮይኑ፣ እቲ ቦታ ብርግጽ ኣበይ ምዃኑ ግን ዝኾነ ሓበሬታ ኣይተዋህበን። ኣብ መንጎ ኣልሸባብን እቶም ብኢራን ዝድገፉ ኣብ የመን ዝንቀሳቐሱ ዕጡቓት ሑትን ወታደራዊ ምትሕግጋዝ ኣሎ ኣብ ዝተባህለሉ ዘሎ እዋን እዮም እዞም ኣባላት ኣልሸባብ ወታደራዊ ታዕሊም ወዲኦም ዝምረቑ ዘለዉ። እቲ ብኣልሸባብ ዝተዘርግሐ ቪድዮ ኮፍ ብምባል እንታይ ዕግበት እዩ ክስምዓካ ዝብል ኣርእስቲ ዝተዋህበ እዩ። እቲ ኣብ ኣል ካታይብ ዝበሃል ማሕበራዊ ሚድያ ናይ ዕጡቕ ጉጅለ ዝተዘርግሐ ቪድዮ፣ ኣልሸባብ ዘመዝገቦ ዘሎ ዓወታት ብዝብል ዜና ጀሚሩ እዩ እቶም ዕጡቓት ዝወሃቦም ዝነበረ ወታደራዊ ስልጠነታት ዘርኢ። እቲ ቪድዮ ኣብ ሩስያ ከም መተካእታ ፌስቡክ ኣብ ዝስሕሰብ ብሩስያ እውን ዝውነን ኦድናክላስኒኪ ዝበሃል መተግበሪ እውን ተዘርጊሑ ኣሎ። እቲ ቪድዮ ብፈረንሳ፣ ሶማሊ፣ ስዋሂሊ፣ እንግሊዝኛን ኣምሓርኛን ኦሮሞን ዝርከቦም ሸውዓተ ቋንቋታት እዩ ተተርጒሙ ቀሪቡ። ሚድያ ኣልሸባብ ነቶም ዝተመረቑ ዕጡቓት ፍሉያት ሓይልታት ከም ዝኾኑን ብኣዝዩ ከቢድ ወታደራዊ ልምምድ ዝሓለፉ ተቓለስቲ ምዃኖም ገሊጻ። እቲ ቪድዮ ክጅመር እንከሎ እስራኤል ኣብ ልዕሊ ፍልስጤም እናደብደበት እንከላ የርኢ። በቲ ደብዳብ ዝተቐትሉን ዝቖሰሉን ህጻናት ዝርከቦም ፍልስጤማውያን ከኣ ይረኣዩ። ኣብተን ቀዳሞት 9 ደቓይቕ ኣብ ሃገራት ቻይና፣ ሚያንማር፣ ህንዲ፣ ሶርያ፣ የሜን፣ ኬንያን ኢትዮጵያን ኣብ ልዕሊ ዝርከቡ ኣስላም ስቓይን ምግፋዕን ይበጽሕ ከም ዘሎ ይገልጽ። ብዛዕባ ኣብ ሶማልያ ኣብ ልዕሊ ሰዓብቲ እቲ እምነት ዘጋጠመ ናይ ኣየር ደብዳብ እውን ኣካቲቱ ኣሎ። ኣብቲ ቪድዮ ንምንታይ ኣብ ልዕሊ እስላማውያን ግፍዕን ስቓይን ይወርድ ከም ዘሎ ብምትንታን ብጅሃዳዊ ምንቅስቓስ ጥራይ ክፍታሕ ከም ዝኽእል መልእኽቱ የሕልፍ። ካብ መበል 19 ደቂቕ ጀሚሩ ከኣ ኣብቲ ቪድዮ ብዛዕባ እቲ ኣብ ወታደራዊ ኣካዳሚ ቢን ላዲን ዝተዋህበ ፍሉይ ወታደራዊ ስልጠናታት ክነግር ይጅምር። ጥሙሕ ምስፍሕፋሕ ኣልሸባብ። ኣብ ሶማልያ ዝርከቡ ብሕብረት ኣፍሪቃ ዝምእከሉ ዓቀብቲ ሰላም ኣብ መወዳእታ 2024 ካብታ ሃገር ክወጹ ምዃኖም ብወግዒ ተሓቢሩ ኣሎ። እዚ ቪድዮ ናይ ኣልሸባብ ከኣ ሓደ ላዕለዋይ በዓል መዚ ኣሜሪካ ኣልሸባብ ኣብ ሶማልያ ዘለዎም ናይ ምስፍሕፋሕ ጥሙሕ ክውን ንምግባር ካብ ዕጡቓት ሑቲ ወታደራዊ ኣጽዋር ንምርካብ ይዘራረቡ ኣለዉ ኣብ ዝበለሉ እዩ ዝዝርጋሕ ዘሎ። ኣብ ኣፍጋኒስታን ብኔቶ ዝምራሕ ሰራዊት ድሕሪ 20 ዓመታት ካብታ ሃገር ምስ ወጸ፣ ጣሊባን ነታ ሃገር ምቁጽጻሩ ኣልሸባብ ከም ኣብነት ብምውሳድ፣ ንሶም እውን እቶም ብሕብረት ኣፍሪቃ ዝምእከሉ ዓቀብቲ ሰላም ካብ ሶማልያ ምስ ወጹ ኣብ ሶማልያ ዝያዳ ከስፋሕፍሑ ከም ዝኾኑ ብተደጋጋሚ ክገልጹ ጸኒሖም እዮም። ግብረ መልሲ መንግስቲ ሶማልያ። ኣብ ባይታ ኣልሸባብ መጥቃዕትታት ብምውሳድ ሓያሎ ቦታታት ይቆጻጸሩ ኣለዉ ዝብል ብተደጋጋሚ ዝዝርጋሕ ዜናታት ሓሶት ምዃኑ እዩ ኣማኻሪ ሃገራዊ ድሕነት ፕሬዚደንት እታ ሃገር ዝኾነ ሑሴን ዓሊ ዝገልጽ። እቲ ኣማኻሪ ሃገራዊ ድሕነት ኣብ ኤክስ ኣብ ዝዘርግሖ ሓበሬታ፣ ዓቕምታት ኣልሸባብ ከም ዝተዳኸመ ብምሕባር፣ መንግስቲ ሶማልያ ካብቲ ካብ 2022 ጀሚሩ ካብ ኣልሸባብ ዝመንዝዖ ቦታታት እቲ ዳርጋ 90 ሚእታዊት ኣብ ትሕቲ መንግስቲ ከም ዘሎ ሓቢሩ። ሚኒስተር ጉዳያት ወጻኢ ሶማልያ ኣሕመድ ሞዓሊም ብወገኑ፣ ኣልሸባብ ነቲ ዘለዎ ድኽመታት ንምሽፋን ነቲ ቪድዮ ከም ዝዘርግሖ ገሊጹ። እቲ ሚኒስተር ኣብ ኤክስ ኣብ ዝሃቦ ሓበሬታ፣ እቲ ብወታደራት መንግስቲ ዝካየድ ዘሎ ጽዕጹዕ መጥቃዕትታት ንዕጡቓት ኣልሸባብ ተዋሳእቲ ሆሊውድ ቀይርዎም ብምባል ኣናሽዎም። መንግስቲ ሶማልያ ንፕሮፓጋንዳዊ ቪድዮታት ኣልሸባብ መልሲ ክህበሉ ሳሕቲ እዩ ዝረአ። ኣብ ዝሓለፈ ኣዋርሕ ግን ንፕሮፓጋንዳዊ ቪድዮታት ኣልሸባብ ንምብዳህ ብቪድዮ ዝተሰነየ ግብረ መልሲ ክህብ ይረአ ኣሎ። ፑቲን ንደቡብ ኮርያ ብትሪ ኣጠንቂቑ። ፑቲን ደቡብ ኮርያ ንዩክሬን እንድሕር ደኣ ዓጢቓታ ዓቢ ጌጋ ከም ዝኾነ ብምሕባር ብትሪ ኣጠንቂቑ። ደቡብ ኮርያ ከም ግብረ መልሲ እቲ ሰሜን ኮርያን ሩስያን ንዝኾነ ተጻብኦታት ብሓባር ክምክታ ዝኣተውኦ ስምምዕ፣ ንሳ እውን ንዩክሬን ኣዕነውቲ ኣጽዋራት ከተዕጥቓ ተኽእሎታት ከም ዘሎ ድሕሪ ምሕባራ እዩ ፕሬዚደንት ፑቲን ነቲ መጠንቀቕታ ኣመሓላሊፉ። ፑቲን ትማሊ ንጋዜጠኛታት ኣብ ዝሃቦ መግለጺ፣ ደቡብ ኮርያ ንዩክሬን እንተ ኣዕጢቓታ፣ እቲ ንሕና ንውስኖ ብርግጽ ነዞም ዘለዉ መራሕቲ ደቡብ ኮርያ ዘየሐጉስ እዩ ክኸውን ኢሉ። ምስ መራሒ ሰሜን ኮርያ ኪም ጆን ኡን ኣብ ምክልኻል ሓባራዊ ስምምዕ ድሕሪ ምፍራሙ ናብ ቪየትናም ዝገሸ ፑቲን ነቲ መግለጺ ካብ ቪየትናም ኮይኑ እዩ ተዛሪቡ። ኣማኻሪ ሃገራዊ ጸጥታ ደቡብ ኮርያ ቻንግ ሆጂን ስምምዕ ሩስያን ሰሜን ኮርያን ንሃገራዊ ድሕነት ደቡብ ኮርያ ስግኣት ከም ዝኾነ ብምጥቃስ፣ ሃገሩ ዩክሬን ብኣዕናዊ ወታደራዊ ኣጽዋር ንምሕጋዝ ዳግማይ ክትሓስበሉ እያ ኢሉ። ቤት ጽሕፈት ፕሬዚደንት ደቡብ ኮርያ ድሕሪ መግለጺ ፑቲን ሎሚ ዓርቢ ኣብ ዘውጽኦ መግለጺ፣ ብዙሕ ተኽእሎታት እዩ ዘሎ ድሕሪ ምባል፣ ደቡብ ኮርያ ንዩክሬን ብወታደራዊ ኣጽዋር ክትሕግዝን ዘይክትሕግዝን ኣብ ሩስያ እዩ ዝምርከስ ክብል ሓቢሩ። እቲ ኣብ መንጎ ሩስያን ሰሜን ኮርያን ተበጺሑ ዘሎ ስምምዕ ዘለዎ ተቓውሞ ድማ ገሊጹ። ዮንሃፕ ዝተባህለ ማዕከን ዜና ደቡብ ኮርያ እውን ንዲፕሎማስያዊ ምንጭታቱ ብምጥቃም፣ ሰብ መዚ ደቡብ ኮርያ ዘለዎም ተቓውሞ ንምስማዕ ኣብ ሃገሮም ንዘሎ ኣምባሳደር ሩስያ ክጽውዕዎ ምዃኖም ጸብጺቡ። ደቡብ ኮርያ ቀድም ኣቢላ ዩክሬን ሰብኣዊ ረድኤት ክትህብ ጸኒሓ እያ። ኣዕናዊ ኣጽዋር ግን ብተደጋጋሚ ተሓቲታ፣ ፖሊሲኣ ኣብ ኲናት ንዝርከባ ሃገራት ንሓዲአን ምዕጣቕ ከም ዘየፍቅደላ ብምጥቃስ ክትኣቢ ጸኒሓ። ሰሜን ኮርያ ንሩስያ ብሚሳይላት ከተዕጥቓ ከም ዝጸንሐት ዝፍለጥ ኮይኑ፣ ኣብዚ ናይ ሕጂ ርክቦም እውን ፕሬዚደንት ኪም ንሩስያ ኣብቲ ኣንጻር ዩክሬን ተካይዶ ዘላ ኲናት ሙሉእ ደገፍ ከም ዝገብረላ ቃል ኣትዩ ኣሎ። ሎሚ ንግሆ ኣማኻሪ ባይቶ ሃገራዊ ድሕነት ኣሜሪካ ጆን ኪርቢ ንስምምዕ ሩስያን ሰሜን ኮርያን ኣመልኪቱ ኣብ ዝሃቦ መግለጺ፣ ስምምዕ እዘን ክልተ ሃገራት ንዝኾነት ኣብቲ ዞባ ሰላምን ምርግጋእን ክህሉ ትሓስብ ሃገር ዘሻቕል እዩ ኢሉ። ስምምዕ እዞም ክልተ መራሕቲ ካብ ጃፓን እውን ተቓውሞ ኣጋጢምዎ ኣሎ። ወሃቢ ቃል መንግስቲ ጃፓን ዮሺማሳ ሃያሺ ነቲ ስምምዕ ዘይቅቡል ብምዃኑ ሃገሩ ዘለዋ ተቓውሞ ኣስሚዑ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜናዊ መሰናዶና ኣብዚ ይፍጸም። ሓደሽቲ ዜናታት ንምክትታል ሰብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።